ሎ እዩ ዘለና ሓበሬታ ኮሎኔል ሌተናል ኮሎኔል ቢንያም ተወልደ ናቱ ጠበቃ ኣብ ጎነ የለዎ እሞ እስኪ ከመይ ከም ዝነበረ ምስኦም ሕፅር ዝበለ ወግዕ ክገብር የቀኒለይ ቀዲመ ልኩልኹም ብፀሎቲ ብኣካሊ ኣብ ዘለኹምሎ ቦታ ኮይንኩም ብዛዕባ ኩሎም ስራት ፀሎት ትገብሩ ነበርኩም ከምኡ ውን ብዛዕባ ኮሎኔል ቢንያም ተወልደ ተመሳሳሊ ፀሎት ብኣካል ብሞራል ኣብ ዘለኹ ሎ ኮይንኩም ትሕግዙና ዝነበርኩም ሎም መዓልቲ ከምቲ ቅድም ኢሉ ዝተገለፀ ፌደራል ጠቅላይ ኣቃቤግ ንህዝቢ መንግስቲ ጥቕሚ ክበሃል እቲ ክሲ ክቋረፅ ኣብዚ ሎም መዓልቲ ዝበዕለ መጋባእያ ትእዛዝ ይወ ኣሎ ብዙ መሰረት እውን ብጣዕሚ ደስ ኢለና ኣሎ ደስ ይበልኩም እየ ክብል ደሊ ቀዲመ ክርክርኹም ከመይ ነይሩ ናይ ክርክር መንፈስ ልዕሊ ዓመት ተኣሲሩ ኣሎ ኮሎኔል ቢንያም ከመይ ነይሩ ክርክርኩም መሰኻኽር ምስማዕ ጀሚርኩም ነርኩም ዶ ከመይ ነይሩ ከምቲ ዝገለፅካዮ ኮሎኔል ቢንያም ካብ ዝእሰር ሰነ 26 2010 ዓመተ ምህረት ተኣሲሩ እስካብ ሕዚ ዘሎ ግዜ ናብ 2 ዓመት ክኾነ ኢሉ ኣሎ እቲ ክሲ ብዙሓት ክስታት እዮም ብዝተፈላለየ መልክዑ እንዳገለፅና እዮም ፃናሕና ማዕረ ኮሎኔል ዝኣክል ካሊእ ሓዲግካ ሽጉጥ ሒዝካ ተገኒኻ ዝብል ክስታት ወሲኹ ተመሳሳሊ ክስታት ብግልፂ ኣቋምና ዝገለፅናሉ እዩ ጉቡእ ክሲ ይኮነይ ናብ ገበን መጋብያ ዘቕርብ ክሲ የለይ ዝብል ኢልና ኢና እንዳተቃወምና ፀኒሕና ብዙ መንፅር እውን ውሕስና ተኸልኪሉ ስለ ዝነበረ ኣብቲ ውሕስና መዳይ ኣቢልና ብብብርኩ እንዳተኸራኸርና ፀኒሕና ከምቲ ዝፍለጥ እውን ኣብ ዝሓለፈ ናይ ፌደራል ጠቅላይ ፍርድ ቤት ፀበር መጋባእያ ዝሃቦ ውሳኔ ተደራራቢ ክስታት ገበናት ስለ ዝኾኑ ውሓስ ክበፅ የውሉ ዝብል ብይን ብምሃቡ ዘይሮዘይሮ ብዙሓት ክርክራት ኢና እንዳካየድና ፀኒሕና መከላኸሊ መሰኻኽር ብዝምልከት እውን ብዙሓት መከላኸሊ መሰኻኽር ኣስሚዕና ብፅቡቅ እውን እንዳተኸራኸርና ፀኒሕና ነርና ዝቐረዩ መሰኻኽር ድማ ነይሮምና ኣብ ማእኸሉ ግን ሕዚ ከምቲ ቅድም ኢለ ዝገለፅክዎ ፌደራል ኣቃቤ ሕጊ ክሰ ቋሪፀ እየ ኢሉ ብዘቕረቦ ማመልከቻ መሰረት ቢንያም እና ምስ እውን ተኻስሱ ዝሓቢሩ ተኣሲሩ እውን ዝነበረ እስካብ ቀረባ እዋን ሌተናል ኮሎኔል ሰላም ይሁን ኣደፍረስ እውን ብተመሳሳሊ ክሶም ክቋረፅ ተኣዚዙ ኣሎ ዜሮዜሮ ትክርክር ትኸይዲ ግን ብዙሕ መድከሚ ላዕሊ ታሕቲ ኩሉ ሰብ እውን ዝፈልጦ ብል ዝተፈላለየ መግለፅታት እውን ዝዋሃቦ ዝነበረ እዩ እዚ ዝመስል ነይሩ እስቲ በዚ ኣጋጣሚ ነዞም ካልኦት እውን ተኣሲሮም ዘለዉ ተመሳሳሊ ተጋሪ ዘለዉ ሞ ንዓቶም ተመሳሳሊ ክከልክሎም ናክ ከምቲ ቅድም ኣንቲ ወይ ዝገለፅካዩ ካብቲ ማል ጀሚሩ ዝተፈላለዩ ሰባት ካብ እስር ክፈትሑ ቤት ፍርዲ ትእዛዝ ይህብ ኣሎ ልመዓልቲ እውን ተመሳሳሊ እስካብ ሕዚ ረአናዮም 15 ካብ ኣለው ኩሮም 1 ልበልካዮ ምናልባት 15 ካብ ዝኣክል ኣረጋጊፅ ኣለኹ ተምቃለ ዝተረፉ ኣሕዋትና እውን ኣብ ዋላ ዝተዘይተፈትሑ ግን ጀሚሩ ኣሎ ኣብ ቀፃላይ ክፍትሑ እዮም ዝብል ዓብዪ ተስፋይ ድልየቲ ፀሎት እውን ክገብር እየ ስለዚ ተመሳሳሊ ክፍትሑ እዮም ዝብል እምነት ኣለኒ ብጣዕሚ እየ ዘመስግን ኣነ የመስግን ይቀኒየለ ተመልከትና ከምቲ ጠበቃ ሃይለ ስላሴ ገብረ መድን እናገለፅዎ ዝፀንሑ ብርክት ዝበሉ ተኣሰርቲ ብዙሕ ክርክር ድሕሪ ምክያድ ልዕሊ ናብ 2 ዓመት ገፅ ክፅጋዕ ዝብል ማእሰርቲ ፀኒሖም እዮም ግን ናይ ኩሎም ክሲ ንህዝቢ ጥቕሚ ክበሃል ክሶም ክቋረፅ እናተገበረ እዩ ሓደ ብሓደ ቀስ ብቀስ ካብ ኢንሳ ካብ መርበብ ሓበሬታን ድሕንነትን ካብ ሜቴክ ከምኡ ውን ካብ ማረምያ ቤቶች ኣስተዳድር ዝተኣሰሩ እዮም ዘለዉ እዚኦም ቁፅሮም ብሓፈሻ ናብ 92 ዝኾኑ ሰባት እዮም ቀስ ብቀስ ክፍትሑ እዮም ዝብል ሓበሬታ እውን ኣለኒ እዚ ብምዃኑ ንሎሚ ኣብ ድህነት መርበብ ሓበሬታን ድህነትን ዝነበሩ መሰኻኽር ዝስምዐሉ ከይዲ እዩ ዘሎ ምስክርነቶም እንታይ ይመስል ካልኦትን ሓዱሽ ሓበሬታ ትህልዩ እውን ኣብ ናይ ምሸት ክፍለ ግዜ ሒዘ ክምለስ እየ ይቐኒ ኣለ